Iran launching another round of strikes on U.S. military sites in Bahrain and Kuwait overnight, following U.S. strikes on Iranian targets on Saturday, testing a very fragile ceasefire. I don't know how much longer we can call it a ceasefire. For more, let's bring in our panel, Wall Street Journal White House reporter Philip Wegman, there he is, and Democratic strategist Megan Hayes. So, Phil, we'll start with you. Iran's got all these new strikes. What do we think President Trump is getting at when he posts? We've got a Truth Social we can put up. There may come a point when we are no longer able to be reasonable. سلام تخطات التنايت channel كما يتخونون تبوكت كونون أي وتر تمنيتان بحقناني ولو ممكن وتر قداسن وانا تعسوتات حزنا لكم تسينا لنا تام مودا تنايز مدام سانا خطون بخبر نقدم كم تري وزر لكم نفس سلام قلت زي كنا نبكينا زمر زر لكم نتاتينا نرزلنا أما نقول كلت يوم هجرات زلو أكايدا كابجزي كم معلتنا معلتي إن تبلا شوي زخيت زلو كم تري وزر لهم حجك جبرز جبوز نبر ركبون تسقاجيرو خمسة ولا يوم زنقر زلوا كتصال دماء تهرار مهم زلون نبتبق نجار خدود يوم أي كدون كمان رجس أني أيكون زلوا تكون تاتب زوانزي سلزي انتايم زبل زلوا انتاي تنكس موف ناي دونالد ترامب نا إيران تاي خون تزغطل سقوم تناتهم زبل حتو I think تأجد عساتو هيجي معناته تكون تاتين بقولوا دونالد ترامب ندادي وتصالوا تواجهنا ندادي تحت وريد له قلم الرجاء تجي تفتير سلزلو كم بحدش نبكينات من لسلو زخل تخلو تاتون كالكوليت جبره اللي خوني زبل ريتلو سترايجنا يكونن تناي ساتلايت إيمجز جيران بزر يوزلو أزي بزح لوجيستيكا من قصاص جبر كم زلو كابيروبا نامي مع كلام برا أمريكا بزح وتهدراوي لوجيستيكا من قصاص جبر كم زلا بتناي سكاي سكانر زبلو زر يو ساتلايت إيمجز فقطع ريبورت غوصر يالله غوص لذي maybe he is calculating أزنجعو حيال متكعت غبر كلايون مدبه الوخوني جن نيرانويان زجرمون كون كم زي كل جن فلتيم كسمعكم because I think this is going to be very very interesting comes through was along there may come at a point when we are no longer able to be reasonable and will be forced to militarily complete the job that we very successfully started. If that happens, the Islamic Republic of Iran will no longer exist. لذي أبقلنا تبي نزنا سلام زرتنا نخدو زلنا قديفنا أبكبيت كوينات كملسنا خلينا نتي عوت وتدراو سر حزا كايدنايو بزبرت أمان قدي كم كسلون كومنت وسينا دما إيران تبال هاجر كتولي كونت تنزبل عبينا مفرح أنا يتهديد تويت كيرو خمسنا بريزن كرسلو سلزي انتاي مالتي زي أبكينات كملسي زدل زلو كندي أبكينات option سابت أولا زلو بزع نجاري تزرب زلو but again these are كم زي تحديد ونكون قوليهم دليتات كان مركب تتكمل لهم تحديدات ونكون قوليهم بس دونالد ترامب تحديد رأي الكاغت حلفت خل سبنا يكون بوغن إيران كان تايب له is the professor at the University of Applied Sciences in Tehran. He joins us from there. There's a very, very real issue of escalation here because of these tit-for-tat attacks. But how much of this do you think is measured, and how much do you think is coming from frustration? Well, and thanks for having me again. Well, as a matter of fact, I believe this is based on the United States specific plans that have been put in practice and thought of and put into practice from before. As a matter of fact, what they failed to do during the war when there were clashes nearly a month ago, and two U.S. warships were stuck in here in the Strait of Hormuz, and they were about to be targeted by the Iranian IRGC naval forces. And سنتاي زبلو زلو انتايو زهجز قبر زلو أمريكا تقبر زلو كمون إيران زقبرو زلو انتايو الأمانات سلمتايوم أبت أولا ترى يوم كودو زقبا وتدراوي نوص زفتر زلو أبي زلو تدايم رددا تزايم رددا دي ناب قطع تغير خمس قبر زلو انتاي الأمان خان زبل كمل سكلوت بروفيسور إيراناويو والذي أمريكا هندبت تقبر زلا دي كونسي دايم دايلا تقبر زلا يزبل دايم دايلا انتاي الأمان ما يبل تألاما نتصريو تألاما ني إيران أبكينات كعوتو لا زي كالو ويون أبكينات كايدون كرهبو زي كالو ربحة الدناجر كان يمركب تخلو يزيلو سلازي نتيم ويو أبستفل عليه بتات كفرسو ويم دفتنو زلو قلنا عم محبرة سبع عالم كا نتيم ويو كتبري فتنو خمزلو أمسيلو الجنساتهم كم تألاماناتهم ني
نيران قدال علم زلو نداد كوصلهم كابت بوتا سلزدلي زلو نعي قبر لو جن اب ليبانوس نتاب حزب الله قبر زغل دنا برمت كعتي نقد فينا يلوم نت حزب الله قديفهم منقسي ليبانوسن منقسي اسرائيلن يردادو لو بزبل مخنيات نحزب الله قرقيروب ناي مهرام تخلو يفطرهم زلو يزنقر زي حدا كابتي ايران دي تسمعاتو لي بزون انت خوينو بزناي ابتي ናይ MOU ተሰፊሩ ዝነበረ መስመር ናይ ወሽመጥ ሕርሙስ ብመርሕነት ወይ ብምሕደራ ናይ ኢራን ክኽፈት ምዃኑ ዝነግር ስለዚ ንኢራን ትገብሮ ዘላ መርሕነት ዝጥሕስ ስጉምትታት ይወስዱ ኣለዉ ሓሊፎም ድማ ናይ ኢራን ወታደራዊ ዓቕሚ ኣብቲ ቦታ ንምድኻም መጥቃዕቲ ይገብሩ ከም ዘለዉ እዩ ስለዚ እዚ ኩሉ ደሚርካ ክትሪኦ ከለኻ ኣሜሪካ ነተብ ጣውላ ዝገበረቶ ንኽተተግብሮ ፀገም ከም ዘለዋ ብዙሕ ክኢላታት ዝፈልጥዎ ሓቂ እዩ እጂ ድማ መሊሳ ካብቲ ውዕል ከይወፀት ከላ እናቀርቀረት ገለ ነገራት ናሰረቀት ናባላሸወት ኮንዶኾን ገለ ረብሓታት ይረክብ ይኸውን ዝብል ኣጀንዳታት ኢና ንርኢ ዘለና but this is ናይ ብሓቂ ክብድ ዝበለ መድረኽን ብሓዊ ፀወታን እዮም ዝብልዎ ዘለዉ missile units, and it was about to escalate the war to another level. Now, after their failure, I believe they had stretched the plan in order to reopen the Strait of Hormuz outside Iranian authority and jurisprudence, and this has been a well-thought plan by the United States. So I believe the U.S. Might be willing to do so very much because it has not had any achievements during this war. كم تريوا زلهم إذا جنريو زلنا هندبت ويون كاب حركان ويون كاب قطع استبقس سقمت كم زي كوني زقل زلو زي أمريكا دايما داي لحسيبا اتكبرو زلايو ولا كو خمزي قبر ملسنا إيران دو قلو نابلي شفنوان طلو دايما داي أكالنا يتكويناتيو أب تكوينات كروحبوزي كعلى عواتات أبزناين بمسرح سلام تحبيهم سقمتنا وسدون إيران ناداهمو كروحبوك فتنيهم زدلي دلو أجن إيرانوين كم تريوهم زلو they already شدش سقمتنا قدميت كيدهم they already know what's coming انتاي قاتمهم كم زلو كما يخون كم زلو تكونتات عم بيبمرلو سلازي إيرانويان ون نناتهم سقمتي وسدلو درو أب هجرات خليج زقبرو زلو متكاتي نتن هجرات أنا ونو كم زبلن تقلالات بفلاي بحرين كويتن أبحماق درجة وديقان كم زلو أيز نقر زلو لذي again تي أمونغوم زكاة زلو بأسي ماليسي يقصر كم زلو أيز نقر. Escalating tensions between the U.S. and Iran as Tehran targets U.S. allies Bahrain and Kuwait with drones today, and after U.S. strikes on Iran overnight. In just a minute, we're going to bring in the U.S. ambassador to the United Nations, Mike Waltz. But first, we go to Fox News correspondent Alex Hogan at the White House. The latest from there. Hello, Alex. Hi, Shannon. The U.S. military carried out another round of strikes on Iran last night, hitting as many as 10 targets at the president's direction after Iran hit an oil tanker. President Trump posting on Truth Social, quote, earlier United States aircraft just struck Iranian. كم تريوهم زلهم تيت فرتات يبلو أمريكاون استفل عليه علامات تحرم كم زلا إيران كدق ما يخلي زبلوتو علامات بفلا ينتوش متحرموس أو تدروا عامنا إيران كداخم يخلي زبلوتو ناخدت تحرم زلا برقت إيرانويان تكوينات تطويل اللي زلوا جزية نساتهم ونري كنتاتهم نكستخاخلو عدل هو مالون ديجن أمريكا إذا كم زعينت كدكوينات بمسرتنا يا اكسبرت نايز عودي ترتا بارس زبلو نامريكا يزعوت زعود كوينات زيلو زي سسرق كمهرام امريكا يزعوت المغنيات امريكا سرقه تهرم كلا بزح كدمع زخل متقعت تقبر تخليها بومباتاتا هنا صورات حيادي ايران جن اكزاكتلي ملست بالا حجي اتي ملست بدلا ايران نتي عود كوينات كغيرو يخل داي كلن كالارستيو مهنياتو نبحرين اوريدي نتناي بحرين فيفس فليت داغماك سغان كم زي كل جيروم يمحريم مويز بحال زلو كمود ما كويت سلازي ابزن كلت هاجرات زلوهم صلوا امريكا تمليسوم نكهانصو كبيت كساب زخون كلتين تن هاجرات دما كساب زروح مشايم جيروم من زلو مهنياتو كويت 900 اتاويناتا خاب نداديو قطباناتا بندادي زمركوس الشياط ندادي سلازي كبابي نبر 4 ور حز جماجم غزي نفس 3 ور حز جماجم غزي زخونه ነገር አይሸጥትን አላ زخونه ነዳዲ ከሸጠት ትኸይዳላ ስለዚ ቁጠባናቶም ክናዓቅ ዘይክል ፀገም ክገጥሞም ዝኽእል ፍሎት እዩ ወላውን ቀጠር ግን ቀጠር ተዋሓደ ትረም የላን ስለዚ ቀጠርን ኩዌትን ካሓደ ኮነ ኩዌት ቀጠር ማለት ኣዝዩ ብዙሕ ገንዘብ ኣብ ደገ ዘለዎ ብዙሕ ኢንቨስትመንት ፋንድ ዘለዎ ሊኩዊድ ዝኾነ ቁጠባ ገንዘብ ዘለዎ ስለዚ ብርክታት ዲካልድ ይሸጡ ዋላ ካብቲ ሪል ስቴት ንሱ ዝውንኖን ከለን ዝረኽባታው ነቲ ውሕድ ህዝቢ ክከታተል ዝኸብዶ ይመስለኒ ግን ስቲል
ولا ቁጠባናቶም ዓብይ ሓደጋ ይወሪድዎ ዘሎ ቀጠር እውን ብመንፅር ናይቲ ወሪዱ ዘሎ ሓደጋ ካብ ናቡ ይወድቁ ዳ ይወድቁን ይትሕቶ እምበር ስለዚ እቲ ብፍላይ ናብ ኩዌትን ናብ ቀጠርን ናብ ባሕሬንን ዝግበር ዘሎ ግን እዚያን ሃገራት እዚኣተን ብፍላይ እቲ ባሕሬን ዝበሃል ሰላማዊ ሰልፊ ናዕቢ ክካየድ እውን ስለትደሊ ዘላ ኢራን እቲ ሃገር እቲ ሰንኮፍ ዘላ ሃገር እዩ ተኸተልቲ እምነት ሸዓ ድማ እዚኦም ብዙሓት እዮም ኣብኡ 67% እዮም ስለዚ መጠን ከም ዝቐፀለ መጠኑ እቲ ንጉስ ቁፅፅር ናቱ እናኸበደ ክኸይድ እዩ እናተዳኸመ ክኸይድ እዩ ናዕቢ ገይሮም ድማ ንዑ እውን ከኣልይዎ ይኽእሉ ኮኑ እዮም ዝብል ዘረባ ኣሎ እቲ ቦታት ድማ ምስ ኢራን ፅልዋ ዘለዎም ንስልጣን ቋፀሩ ኩሉ እዮም ስከነቢ ሊትል ትሪኪ ብዙሓት ሃገራት ስዑድያ ይኹን ኢማራት ይኹን ኣሜሪካ እስራኤል ኩሎም እዮም ዝከላኸሉ ዘለዉ ከም ከየጋጥም ብዝኾነ ህዝቢ ናብ ንንጉስ ኣልዮም ናብ ዲሞክራሲ ከይከዱ ኣብ ሃገራት ዓረብ ዲሞክራሲ ከም ቁሪ ይድፍራሕ ይናው ኢማራት እንታይ ትብል ዘላ መሲልኩም ትዘሕፍር ትዘገርም ኣብ ሱዳን ሲቪላዊ መንግስቲ ዲሞክራሲያዊ መንግስቲ ክህሉ እየ ዝፅዕር ዘለኹ እያ ትብል ኣብ ዓዳ ዲሞክራሲያዊ መንግስቲ ክህሉ ይትደልን እያ ኣብ ባሕሬን እውን ዝበዝሕ ህዝቢ ዝደልዮ ዘሎ መንግስቲ ከሂሉ ትቃለስ ዘላ ሃገር እያ እቲ ሂፖክራሲ ኣብ ኤርትራ ዲሞክራሲያዊ መንግስቲ ክህሉ ንደሊ ናብ ስዩ ትሕልምና ክብሉካ ትሰምዕ ኣብ ዓዶም ግን ዲሞክራሲ ይደልዩ ኣሜሪካ ኣብ ኢማራት ዲሞክራሲ ትደልን እያ ኣብ ቀጠር ዲሞክራሲ ትደልን እያ ምክንያቱ ዲሞክራሲ ረብሓ የብሉና በር ንጉስ ምሳኻ ዝሰርሕ እንተሎ ኮይኑ ዲሞክራሲ ክሳራ እዩ ዲሞክራሲ ድሕሪ 4 ዓመት ሓድሽ መራሒ ንዓኻ ዘይፈቱ ክመፅእ ይኽእል እዩ ይነበና እንታይ ትገብር ሹ ብሓድሽ ሬጂም ቸንጅ ክትገብር ስለዚ ዲሞክራሲ መዓስ እዮም ዝደልይዎ ሶም እቲ መንግስቲ ዘይቋፀርዎ እተኮይኖም ጥራይ ዲሞክራሲ ዝፈቱ እምበር እቲ መንግስቲ ጠቕላላ ምሶም ዝኸይድ ኮይኑ ዲክቴተር ወይ ከዓ ንጉስ እዮም ዝፈቱ ምክንያቱ ስቴብል ዝኾነ መንግስቲ ትራቶም ረብሓ ድማ ከይተተንከፈ ክቕፅለሉ ዝኽእል ስለዚ ዲሞክራሲ ኣሜሪካ ከምዝኣመና ትፈትዎን ትጉስጉሰሉን ከይመስለኩም ናኦም ዘርብሕ ምዝኸውን ጥራይ ኣብ ካልእ ግዜ ግን ንጉስን ዲክቴተርን ዝያዳ እዮም ዝፈቱ ምክንያቱ ነቲ ፖሊሲ ናቶም ተቐቢሉ ዝሰርሕ ተኮይኑ ከም ፖል ቢያ 40 ዓመት ኣብ ስልጣን ገይሩ ኣብ ካሜሮን እስ ምርጫ ይገብር ሽማዊ ይምረፅ ማለት እዩ ከምኡ ዓይነት መራሒ እዮም ዝደልዩ ሰብ ለውጢ ኣይደልዩን እዮም ንዖም ዘገልግል ተኮይኑ ንሱ ትቕፅለሎም ክሳብ መቃብሩ ዝኣቱ ወላ መይቱ ከሎ ክቕፅል ከማን ደልዩ እዮም ስለዚ እዚያ ኣነ ፅርኩም ክትፈልጥዎ ኣለኩም Missile and drone storage locations and coastal raider sites are violating the ceasefire agreement again. It was earlier on Saturday. ካብዚ ቀፂልና እመት ዝርርብ ዳንታይ ክኸውን እዩ ንዝብል ንስነ ንርአ This report from overseas. Let's go to MS Now contributor Inzamam Rashid from Dubai. So, Inzamam, I understand you have some new reporting on the status of the U.S.-Iran talks amid this renewed fighting. What have you found out? Yeah, Alex, look, this is quite frustrating and I think concerning points for many, which has been rejected by the White House tonight, I have to say. But a source in the Pakistani government who is involved heavily in the technical talks between the US and Iran has told me this evening that the talks that were meant to be held today are currently on hold because of the ongoing fighting between the US and Iran, which has taken place over the last few days. Now, this is a source that did not want to be named because of the severity of the situation and the sensitivity around all of it. But what they did... እንታይ እዮም ዝብሉ ዘለዉ ኣብዚ እቲ ኣብ ስዊዘርላንድ ዝገበርዎ MOU እቲ ቴክኒካዊ ዝርርብ ኣብ ፓኪስታንን ኣብ ቀጠርን ኣብ ካልእ ንክቕፅል እዮም ተሰማሚዖም ነይሮም ብመሰረት ናቱ ድማ ልዕሊ ሶምን ከይዲ ስለ ዘሎ ዝቕፅል ርክብ ክካየድ እዩ ዝግብኦ ነይሩ እንተኾነ ንዝቕፅል ርክብ ንኸይካየድ ብሰንኪ ዝግበር ዘሎ ኩናት ክካየድ ኣይከኣለን እዚ ድማ ሓደ ካብቲ ኣሰካፊ ነገር ማለት እዩ ምክንያቱ እቲ ዝርርባትን ኣብ ጣውላ ዝግበር ዘሎ እንድሕሪ ክገጥፎ ጀሚሮም ደን ሞር ናይ ኩናትን ናይ ሓይልን ናይ ጎነፅን ኣማራፂታት ዝያዳ ክሕይሉ ክጅምሩ እዮም ዶናልድ ትራምፕ ብዙሕ ፀቕጢ ከም ዘለዎ ናብ ኩናት ክምለስ ከም ዝድለ ዘሎ ፍሉጥ ወላ እኳ ብመንፅሩ ናብ ኩናት ከይምለስ ድማ ሓያል ዝኾነ ናይ ህዝቢ ፀቕጢ ይመፆ እንተሎ እቲ ክልተ ዓይነት ፀቕጢ ዘሎ ዶናልድ ትራምፕ ናብ ኩናት ከይምለስ በቲ ሓደ ህዝቢ ኣሜሪካ ጠቕላላ ይደልዩ የለን እቲ ኩናት በቲ ካልእ ድማ ኢራን እውን እቲ ኩናት ዕድል ኣይትቦን እያ ዘላ ስለዚ ክልተ ዓበይቲ መሰናክላት ከለዎ ግን ንእስራኤል ከርብሕ ስለ ዘለዎ ናይ እስራኤል ገንዘብካ ስለ ዘገድሶ ወይ ፅልዋ ናይ እስራኤል ድማ ሓያል ስለ ዝኾነ ኣብ ዙርዩ ናብ ኩናት ወላ ዘይዋፃእካ ክነሱ ተመለስ ዝብልዎ ሓይሊ ኣለዉ እዚ ድማ ሓደ ካብቲ ዲፋይኒንግ ሞመንት ነዚ ኩናት እዚ ብፍሉይነት ዝህቦ ነገር እንተሎ እዚ እዩ እዚ ጉዳይ እዚ ብቐሊሉ ክረአ ዝኽእል ከም ዘይኮነ እዮም ዝነግሩ ዘሎ ምክንያቱ ዶናልድ ትራምፕ ኣንፃር ረብሑ ንክኸይድ ይግደድ ከም ዘሎን ኣንፃር ረብሑ ምኻድ ድማ ኣብ ምንታይ ክእትዎ ይኽእል ኩሉ ሰብ Steve Clements and I have a question. Are the talks with Iran and a shifting tone on Ukraine signs of change in Trump's foreign policy? Let's get to the bottom line.
made it clear to the whole world that there was a new sheriff in town. International institutions like the United Nations, well, out the window. Traditional alliances like NATO, only if he calls the shots. Professional diplomats, who needs them anyway? He has personal envoys instead. America first meant transactional relations and deals that brought direct benefits for the United States and no need for reciprocity. But is something changing now, even slightly? Iran's leaders are now, quote, strong people, smart people, in Trump's words. And Ukrainian President Volodymyr Zelensky is doing, quote, pretty well in the war with Russia. Last year, Trump told Zelensky that he didn't hold any cards. So is the reliance on overwhelming military and economic power hitting the wall of the real world, where force doesn't always guarantee that folks will bend or surrender? Today, we're talking with Robert Pate, professor of political science at the University of Chicago, and he's author of Bombing to Win, Air Power and Coercion in War. Bob, it's such a pleasure to have you on today. Thanks so much. እንታይ እዮም ዝብሉ ዘለዉ ዶናልድ ትራምፕ ኣብዛ ስልጣን ካብ ዝመፅእ ዓመትን ፈረቓን ገይርዎ ዘሎ ብዙሕ ነገር ከርየና ክኢሉሉ እዮም ዝብሉ ዘለዉ ብዙሕ ባህርያት እቲ ሰብ ዝፈልጦን ዓለም ትፈልጦን ዲፕሎማስያዊ ኣካይዳ ብዲፕሎማት ዝምራሕ ዝርርብ ዶናልድ ትራምፕ ኣይክተሎን እዩ እዚ ማለት እንታይ ማለት እዩ ብዕሩፍቱ ብፈተውቱ ሰብኣይ ጓሉ ከምታት ዝኣመሰሉ ባእታቶም ገይሩ ዲፕሎማሲ ዝገብር ዘሎ ዩኤን ቀለመለ ኔቶ እውን ብዙሕ ዘገድስዎ ኣይኮኑ ንረብሑ ንሱ ዝረብሓሉ ነጥብታት ዘይብሉ እዚ ኣብ ልዕሊኡ ድማ ብፍላይ ኣብዚ እዋን እዚ ኣብ ዩክሬንን ኣብ ራሽያን ኣብ ዩክሬንን ኣብ ኢራንን መርገፂ ከም ዝቕይር ዘሎ ንኢራናውያን ኢስላሚክ ሪፐብሊክ ኦፍ ኢራን ከምኡ ድማ መራሕቲ ናይ ኢራን ስማርት ኤንድ ታፍ እናተባህሉ እዮም ዝግለፁ ዘለዉ ብፅቡቅ ክገልፆም ጀሚሩ ኣሎ ካብኡ ቀፂሉ እውን ወላ ኣብ ዩክሬን እውን ንዩክሬን ተስፋ ዘይብላ ሃገር ገይሩ ዝወስዳ ዝነበረ ሕጂ ክዕወቱ ዝኽእሉ ኮይኑ ይስምዖ ኣሎ ስለዚ ኣንፃር ራሻ ኣብ መርገፂ ክወስድ ከም ዝኽእልን ኣብ ኩናት ናይ ኢራን ግን ኢራን ናፍረህቶ ትመፅእ ከም ዘላ ይዝረአ ዘሎ ግን ስቲል ኣብ ጉዳይ ናይ ኢራን ሞር ኣተንሽን ናቱ ሞር ኣቓልባናቱ ዘሎ ሞር ጠመተናቱ ዘሎ ሰው ካብ ሕጂ ንቕፅሎ ዘለና ኩናት ዶላ ሰላም ይመረፅ ዝኸውን እስከ እንታይ ትምርጭው ነዚ ኩነታት እዚ ሓደ ካብቶም ብዓበይቲ ሚድያታት ዝህደን ቀፃሊ ንሓሳባት ናቱ ድማ ነቲ ኩናት ኣቐዲሙ እናተነበየ ፕሪዲክት እናገበረ ኣብ መብዛሕትኡ ድማ ነቲ ኩናት ቅድሚ ምፍፃሙ ዝንበየሉን ናበይ ክኸይድ ከም ዝኽእልን ዝነግር ዘሎ ፕሮፌሰር ፔፕ for joining us. Look, much going on in the world, and I just want to start out with something that sets up, I think, an interesting tension of the moment. Maggie Haberman and Jonathan Swan have a new book out called Regime Change, and kind of looking at the Trump presidency. But if you watch what he did in the G7 recently, if you look, and we're going to get to Iran in a moment, but when you saw the pretty positive comments about Zelensky of Ukraine making progress on Russia in their conflict, and a different treatment as well of Iran and how he's framed Iran, calling it, hey, we're developing a good relationship, nobody's had a better relationship. Are we seeing a more humble Trump? Are we seeing a kinder, gentler Trump that's beginning to shift away from this kind of Genghis Khan orientation that he's had? Trump that's beginning to shift away. ብሓፈሻ እቲ ዶናልድ ትራምፕ ቁርብ ኣካይዳ ዝቕይር ዘሎ ዶ ይመስል ኣሎ ማለት ንፈልጦ ዶናልድ ትራምፕ ዕቡይ ጠቕላላ ብሓይሊ ጥራይ ነገራት ክፈትሕ ዝደሊ ኣብ ብዙሕ ነገር ትሕትና ዝበሃል ዘይብሉ ቡሊ ዝኾነ እዩ ነይሩ ሕጂ ግን ብሓይሊ ስለ ዘረኣይዎ ድዩ ዋላ ካልእ መርገፂ ናቱ እናቐየረ ክረዳዳእ ዝኽእል ወላ እውን ሓዳሽ መፅሓፍ ተፃሒፋ ኣላ ሬጂም ቼንጅ ትብል ብዙሕ ምስጢራት ኣውፅኡሉ ብዛዕባ ኢራን ሶፍት ዝኾነ መርገፂታትን ዘረባን ጀሚሩ ከም ዘሎ ወላ ብዛዕባ ዩክሬን እውን ፅቡቅ ዝኾነ ትዕዝብቲ ንዩክሬን ዘርብሕ መርገፂታት ክሕዝ ከም ዝኽእል ዘንፍት ኣሎ ኢሎም ሓድሽ መፅሓፍ ፅሒፎም ኣለዉ ኣንፃሩ ቅድሚ ዝተወሰነ ትዊተር ፅሒፉ ነይሩ ዶናልድ ትራምፕ ሓሰውቲ እዮም ቶም ፅሒፎም ዘለዉ ለኽባጣት ስለ ዝኾነ ኣይትስምዕዎም ኢሉ ኣሎ ብዝኾነ ንግረ መንገደይ ክወስኸልኩ From this kind of Genghis of the world in Iran and the world in Ukraine is directly challenging Trump's self-image. So over the last years, not just in the last few months, President Trump has often been quoted in various ways, and the new regime change book just is another example, as having this inflated self-image of the most important leader ever, not just simply a great leader in the United States, but the greatest ever in world history. This has been something that we have known for some time. And what you are seeing in the Iran war, as he is now having to confront a strategic defeat of the first order that clearly is... Professor Pep ድማ ፅቡቅ ገይሩ ይዛረብ ኣሎ ዶናልድ ትራምፕ ካብቲ ንሱ ኣብ ርእሱ ዝነበረ ትፅቢታት ወፃኢ ኩንነት የጋጥሞ ስለ ዘሎ ከይፈተወ ክቕየር እቲ ንሱ ዝሓስቦ ዝነበረ ኩነታት ሓይሊ ናይ ኣሜሪካ ቅልጥፍ ናይ ኣሜሪካ ድሌቱ ክግብረሉ ዝኽእል ኮይኑ ይስምዖ ነይሩ ኣብ ኩንነት not exactly like that ከምታ ንሱ ዝሓስባን ዝደልያን ዘይኮነ እቲ ኩነታት ዝተቐየረ ኮይኑ ፀኒሕዋ ነገራት ከምቶም ቀለልቲ ዝመስሉ ከም ዘይኮኑ ቻሌንጅ ኣፍተር ቻሌንጅ ይመፁ ስለ ዘሎ ሓያል ዝኾነ ረፅሚ ሓያል ዝኾነ ፅፍዒት ሓያል ዝኾነ ፀገም የጋጥሞ ስለ ዘሎ ከይፈተወ መንገዲ ክቕየር ይግደድ ኣሎ እዚ ድማ እቲ ሪያሊቲ ኣሜሪካ ኩሉ ድሌታ ትገብር ሃገር ከም ዘይኮነት ናይ ኣሜሪካ ሓይሊ ድሌትካ ንክትገብር ዘኽእለካ ከም ዘይኮነ
እናብርሃሊ ይመጻሉ and this ነቲ ኩሉ አጠማምታናቱ አካይዳናቱ ተሐሳስባናቱ ሼፕ ይገብረሎ to an extent ti ኩንነት ዶናልድ ትራምፕ ወላውን ቅድም ጊዜ ሐስቦም ዝነበረ እስራኤል ገዲፉ መንገድ ክጸር ከም ዘለውን ይገብረሎ that's why ምስ እስራኤል ዘሎ ጸገም ናጎል ሕዝ ኸይዘሎ ናገደነ ዝኸይዘሎ እስራኤል ከገድፋ ከም ዝኽል ምክንያቱ ከገድፋ ቋዓም እንተሎ ተደይብል ወላ ከቢድ እንተኾነ ዶናልድ ትራምፕ ግን እቲ ጸገም ይርድኦ ስለዘሎ እታ ሃገር ሽግር ክመጻ ጸገም ክመጻ ሓደጋ ክመጻ ከም ዝኽል ይራኣይ ስለዘሎ he just want to exit from this ገለ መንገዲ ገይሩ ካባክ ወጽ ይደልሎ ስለዚ ከመይ ገይሩ ኾነሉ እንታይ ዓይነት ዕድል ክጥቀም እንታይ ዓይነት ቴክኒክ ክጥቀም ይኽእል ክብድ ዝበለ ኮይኑ ወላ ንእስራኤል ኣጓኒዩ ንእስራኤል ገዲፉ ክወፀሉ ዝኽእል ኣማራፂታት ኣሎ ናቡታቱን ይጥምት ከም ዘሎ እዮም ዝነግሩ ዘሎ ባይ ዘ ወይ እስራኤላውያን እውን some extent ንርድኦ ኣለና እዮም ዝብሉ ዘሎ ብስምዕዎ והם לנו חשובים ואנחנו כמובן צריכים לעסוק בהם. הוא עומד בראש איזו מדינה קטנטנה עם 380 מיליון אזרחים שהוא צריך לדאוג להם, ומחירי הדלק הכפילו את עצמם מ$2.5 לגלון ל$5, ויש לו בחירות אמצע. እዚ ሓደ ካብቶም ኣዝዮም ኣኽረርቲ መራሕቲ ፖለቲካውያን መራሕቲ ናይ እስራኤል ዘለው እዩ ኣብዚ ሕጂ ዘሎ መንግስቲ ማለት እዩ እጂ እንታይ ይብል ኣሎ እንታይ ዝብል ዘሎ ዶናልድ ትራምፕ ናይ 380 ሚሊዮን ህዝቢ መራሒ እዩ ኩነታት ናይ ቁጠባ ናይ ኣሜሪካ ጽቡቕ የለን ህዝቢ ድማ ይቃወም ኣሎ ስለዚ ዶናልድ ትራምፕ ንፖለቲካዊ ቀጻልነት ናቱ ዘርብሕ ነገር ክገብር ይርዳእና እዩ እዚ ጋዝ ካብ 250 ናብ 5 ይብሎ እቲ ኩናት ድማ ደገፍ ዘለዎ ይኮነን ስለዚ ዶናልድ ትራምፕ ንዓና ጉሒፉ ንዓና ጠሊሙ እንተኸደ ዘገርም ኣይክኸውን ኢሉ ናቱ ረብሓ ምስ ናትና ረብሓ 100 ብሓደ ይኮነን ይብል ቀፂሉ እንታይ ይብል ዶናልድ ትራምፕ ክዕወት ንደሊና ስለዚ ኣብዚ መፅእ ዘሎ ሚድተርምስ ከይተበልዐ ከይጨፍጨፍዎ ከሎ ክዕወት ኮይኑ መንገዲ ክቕይር ክኽእል ኣሎ ኢንፋክት እንታይ ይብል ኣሎ እስራኤል ኣብ ኣሜሪካ ተጸሊና ከም ዘለና ክትፈልጡ ኣለኩም ኢሉ ያ ሕጂ ቴክኒክ ክንቀይሪና ገንዘብ ኢንቨስት ክንገብርና ኢንፍሉዌንሰርስ ክንደሊና ይብሉ ኣለዉ ግን ዝሰልጥ ኣይመስለኒ ይብል ኣሎ እስራኤል ኣሜሪካውያን ጸሊኦምና ኣለዉ ብጣዕሚ ስለዚ ክንጥንቃቕ ክንክእል ከም ዘለና ዘይኮነሲ ንሕና ናትና ጥራይ ክንገብር ክንክእል ኣለና ናብ ኣሜሪካ ንጽጋዓሉ መንገዲ ተወዲዩ ዝብል እዮም ድሕሪ ሕጂ ኣሜሪካ ናትና ሹገር ዳዲ ክትከውን ኣይኮነትን ኢሉ ሹገር ዳዲ ማለት ውሽማ ናትና ንሕና ውሽማ ናይ ኣሜሪካ ክንከውን ብቁዓት ክንከውን ኣይኮናን ይብል ኣሎ ስለዚ ከምዚ ሃብታም ውሽማ ዝሓዘት ጓል ወይ እውን ሃብታም ውሽማ ዝሓዘ ወዲ ምሽ ኣሎ ኣባይ ሰበይቲ ሒዙ ወይ እውን ዓብ ሰብኣይ ንእሽተይ ጓል ከም ውሽማ ሒዙ ገንዘብ ንሃባ ዝኸይድ ሹገር ዳዲ ሹገር ማሚ እዮም ዝበሃል ኣብዚ ምዕራባዊ ዓለም ኣሜሪካ ድማ ከምኡ እያ ነዚኣቱ ስለዚ ናቶም ናታ እስራኤል ውሽማ ናቶም ከም ዝኾኑ ገይሩ ዝገልፃ ሕጂ ከምኡ ዝኾነሉ ኩነታት ኣብቅዕ እዩ ስለዚ ብዙሕ ጥንቃቐ ከድልዮም ከም ዝኽእል እዩ ዝነግር ዘሎ እዚ ሚኒስተር ፋይናንስ ናይ እስራኤል ዘሎ እዩ ዶናልድ ትራምፕ ንረብሑ ንፖለቲካዊ ኣጀንዱ ዝጓየሉ ኩነታት ክፍጠር ንቡር እዩ ምክንያቱ እቲ ፀገማት ኩነታት ንዑ እውን ቀሊል ኣይኮነን ዘሎ እዮም ዝብሉ ዘለዉ ኣንዳት ሚንስ ነተንያሁ ንባዕሉ ንፖለቲካዊ ቀጻልነቱን ሂወቱን ክሰርሕ ስለ ዝኾነ ዝገደፈ ገዲፉ ዝጨፍጨፈ ጨፍጭፉ ዝጠፈጠፍ እዩ ኣጀንዱ ክፍትን እዩ and this is going to be very tricky ምክንያቱ ሓደክ ንሽጣሩ ስለ ዝኸውን ረብሓናቶምን ረብሓ ናይ እስራኤልን ረብሓ ናይ ኣሜሪካን ክገራጨወሉ ዝኽእል ኩነታት ኣሎ ነዚ ዝያዳ ክገልፀልና ዝኽእል ጋይስ ኣነ ኣብዚ ቻነለይ ደምፃልኩም ዘለኹ ሰባት ተራ ሰባት ከይመስልኹም ንቐፅል Former National Security Advisor of the United States, Jake Sullivan in Aspen, Colorado. Jake, one of the things that has been really striking in the last እዚ ትሪእዎ ዘለኹም ሓደ ጃክ ሰሊቫን ዝበሃል ኣብዚ ናይ ጆ ባይደን ምሕደራ ናይ ናሽናል ሴኪሪቲ ሓላፊ ዝነበረ ገለገሊኦም ዳቱ ገለገሊኦም እቲ ፕሬዚደንት ኮይኑ ዝሰርሕ ዝነበረ ብድሕሪ መጋረጃ እዚ እዮም ዝብሉ ናው እዚ ዘረባ እዚ ዝበኩም ዘለኹ ክሰምዕዎ ኢኹም ክሳዕ ክንደይ ነቲ ኩነታት ንሪኦ ኢኹም ዘለና ኣብዚ ቻነለይ ይነግረኩም ኣለኹ ደጋጊመ እውን ክነግሮ ዝደልየ ትሕዝቶ ንሕና ነምፅኦ ኢትስ ወርልድ ክላስ ትሕዝቶ ኣብ ዓለም ኣዝዩ ፍሉይ እዩ ንሕና ፍሉያ ስለ ዝኾና ደይኮና እቶም ነምፃልኩም ሰባት ኣብቲ ዓውድቲ ዝለዓለ ተሰማዕነትን ፍልጠትን ተመክሮን ዘለዎም እዮም ዳትስ ዋይ እዚ ሚድያ እዚ ክዓቢ ዘለዎ ምክንያቱ ዝበለፀ ሓበሬታ ካብቶም ዝበለፁ ሰባት ኢና ነምፅኦ ዘለና ነዚ ናተይ ዝከታተሉ ኣይተኣምኑን ኢኹም ኣምባሳደራት ይከታተልዎ ዓበይቲ ፕሮፌሰራት ይከታተልዎ ዓበይቲ ሊቃውንቲ ኤርትራውያን ይከታተልዎ and they give me this feedback ብሓቂ ፅቡቕ እቲ መደብ ምክንያቱ ኣነ ስለ ተርጉመ ስለ ዘቕርበልኩም ዘለኹም በር ነቲ እንግሊሽ ዘንውሖ እውን ባዕላቶም እውን ስለ ዝሰምዕዎ ኢለ ስለዚ please appreciate it ዝግበር ላይክ ብምግባር ድምኻል ሓግዝዎ because
we try our best تزبلت حبريتا world class حبريتا نباهم كلامس سازي كل جزيون ترى كم زي فيديو دحر فيديو شير سلنا قبل زلنا ترى فيديو أب يوتيوب زنا برخي مسلكم no one of the best كاب أما إيد فيديو تات selected كوين زمت تزبلت أنا تكون تات كجلس غد بالنا كميل كام جلاس ونا قداسي معناته بكرت بزو فيديو تات رياكت نقبل له ترى فيديو تات أب كميتز أن إحنا خي مسلكم إليه this is a very selected segment كاب ناي ساعات بودكاست قريزنا تا هقداس تكفالنا بلنا نباهم نمزا جي زحت زلو فريد زكريا أبي كومنتاتوريو انتا يبلو له أمونغ إسرائيل الأمريكان حماق باسمتي له كابينا بيز خيد زلو سمعوا زي زربازيا one of the best مجلس أن تكون تكون نادخلها 10 days is the extraordinary break between Israel and the United States. Not only Bibi Netanyahu and Trump obviously not on the same page, J.D. Vance is criticizing the Israelis, but in Israel there is an eruption on the right, basically anti-Trump, talking about how Trump has betrayed Israel. What do you think is going on? Well, look, let's start with the fact that Bibi Netanyahu, the Prime Minister of Israel, has tried to get multiple American presidents to go to war with Iran, to directly attack Iran. He couldn't get President Obama to do it. He couldn't get President Biden to do it. He couldn't even get President Trump in his first term to do it. Then he did. And once that happened, it became very clear that Israel's interests and America's interests in this region and in this war diverged. Because from Israel's perspective, they didn't mind this continuing. They didn't mind the Strait of Hormuz being closed. Thank you. زي أسمعكم دليل سلمتا يوزي أمونغ إسرائيل الأمريكان بأس زقاتهم زلوا والناقد دز خيز زلوا كابي يزبق زلوا تسقم نزبلوا بعض مالسي زبا مجمريا زنقرزي مسرر زلوا نتنياهو مس إيران نكنواقع كابت أنت تقم تجميريو كل من هنان كخشاخشنان زنبرزنا بريلو نوباما شمنت عمد كم حضر كلها بشمنتين عمتو يلمنو نيرو ناب إيران كوينات تخفتلو أوباما دما أيقبرني له that's why نتنياهو نشوفون إن أوباما عملها تسألوه كوينات أيقبرني ترى يكونن يلو مس إيران زنبرنا نيكولر ون عب مفتح جيرو لنيرو تجي سي بي او اي زبلو إذا بخمو نتنياهو ناتو أداخرتن ني أوباما كم حسوم يوم زشفوا أبلو أبد ميديا مالتي أزيوم قط علو زعاد إسرائيلويان كن تزبلت مفتح جيرنا يريم زبلو زغني ولا إن دونالد ترامب كنتشن أصلا شدشن سلطة أمس حزون وقخ قبر حتى تويو ترامب كن عبيو أي واز أنا نكويناتي له كوينات يفتون نيرو سلزي تحرينه بايدن لمينو بايدن ون عبيو أبزاني موت تحت دمان دونالد ترامب تبيرو تبابيرو أبتا كوينات تبيسوا مالتي إن فاكت تبيرو يكون كجلس وصل زي دليمبر نزاع كوينات جبراتي خايت جبراني لوم يوم حق زوما كجبراي سلو زبالوم يوم جنزب يبغى ميل إزق متمنياتو مبل كلايك زي قوادر كله دونالد ترامب ما عاد سجى ما سلزنا برو جنزب فاندز جبران ده حق زون عين بران لازم إسرائيل جنزب كم تقول كأوز بالجسينير جي anyway دونالد ترامب حسوت مبتعات هذا إثيوب نبزا كوينات كم دشكلون كوينات دما كم تي أمريكاويان نعمتها دفلت وزنا برو مس إيران كوينات كبيت زجبرو وش ما تحرم مسكعات وهم دخلوا سلا دفلتي وور جيمز يجبرو يوم كل جزء الكويناتي قد ما مكيادو جيم جيرم يتعاط ويم أب كل جيم دما إيرانويان خنديا جيرم يوم زحتوهم با جيرم دما كعوتي كلونيم الجي وور جيم كبهالكرلو مس إيراني واقو خي مثلكم كل التسايد خون أمريكان كل تشنا خون حدا إيران خون تحدد مع أمريكا خون وق جبر كل جزء دما أبتي قلب كفالنا يتكوينات إيران نزولش متحرم سلا تعاطوا أمريكا تسعيرات وط سلازي داي نو تموت هدرا ورحت ناي أمريكا نيران كسعر واحد زي كل فلت نيران كل زنا تفلته نتنياهو تأبيرو كم زانا يزل ناس ناي فنزويلا هرم أبيلنا عشان بيدنا خن عليهم نخلينا يلوا well complete لخا فيل جيرو سترايك نايكون ولا تي end game نايكلتيو أمريكا نا عالم زرقرق يتدلنيا ما هني هترب حنا تاب زرقرق سلازي حلو كسارات لازم تقول طبعا عالم كبلا شيء تدلنيا نتنياهو كتب عالم أي قدسوني معناته نا إسرائيل تقام كل جزء كتب شجر أمريكا دقوا ما خد جبره أمريكا بعدها تطيع إسرائيل قد دقوا ما خد جبره لا that's it نتكو طبعا نتناي بوليتيكا نا أمريكا صار تقاطع صربو كاب أمريكا بتن حبابيلهم تدد اليوم جنزب كوز ديوم سلزي ساتهم كنت طبعا هاتهم أمن ورك من لازيو أمريكا جن أبزيت وصو قدا قدي نأتو واي خدلو أمو ده تدما بلعم بلالعم كجحفوا مخانم أمريكان زلو زرباي سلزي اتلي كنتات أبز حجور يدو زلو العلو كله دما نزن هجرات عرب مشاركتنا أمريكا ندولار حيال نكون دما عبت رازلون إيران حمد كتجبرن كم تخلي قمتنيرم
حمد ما جراتن كاب قمتهم وصايون حمد جراتن. They didn't mind the instability and the shocks to global markets. Well, the United States of America did. And Trump ultimately had to recognize that and make a decision that on behalf of the United States, he was not going to let this war continue. And I think that has created a deep and real break between the U.S. and Israel because of the priority that Israel places on not only being able to continue to fight Iran, but also fight its proxies, especially Hezbollah and Lebanon. I'll tell you what, a number of Democratic foreign policy types have been telling me quietly that they listen to Trump on Israel and they grudgingly feel like, at least he's saying things that we have never been able to say when he says, look, if two Hezbollah sometimes ዝብሉ ዘለው ብሓፈሻ ናይ ወላት ናይ መወዳእታ ፀወታ ናይ ክልቲኦም ሃገራት እስራኤል ዝተዳኸመትን ዝሞተትን ኢራን ዳ እምበር ከም ሃገር ክትቅፅል እውን ብዙሕ ሸውሃት ዘለዎም ኣይኮኑን ስለዚ ኣሜሪካ ብኸምኡ ዘዋፅእ ኣይኮነን እስራኤል ንኢራን ተውዲቓ እውን ኣውጥጦ ዝብል ጌም ኣይኮነን ዘለዋ ናብ ቱርክ ገፃ ክትከይድ እያ ኣብ ሊባኖስ ክትከይድ እያ ናብ ሱርያ ገላ ክትከይድ እያ ስለዚ ናይ እስራኤል ጌም መወዳእታ ዘይብሉ ኩናት እዩ ኣሜሪካ ከምኡ ዓይነት ረብሓ የብላ ናብቲ ቦታት ስለዚ እዚ ናይ ክልቲኦም ተፃብኦ ሓደ ካብቶም ኣነ ይግረም እየ ዘለኹ እዚ ናይ እስራኤል መጋበርያ ኮይኑ ይስማዓኒ ነይሩ ግን ክንደይ ቪድዮታት ኣምፂልኩም ኣለኹ ቨሪ ስትሮንግ ክሪቲክ ናይ እስራኤል ኮይኑ ዘሎ ንነተንያሁ ኣፀቢቑ ንኣሜሪካ ሓደጋ ዝኾነ ዘሎ ሰብ ስለ ዝኾነ ካብኡ ክንእለ ክንክል ኣለና ዝብል ሰብ እዩ ሰዲስ ዘገርም እዩ ንባዕሉ ናይ ብሓቂ ዘገርም ትዕዝብቲ ኢና ንሰምዕ ዘለና እምበር ዶ ኣሜሪካውያን እቶም ንፈልጦም ኢና ንብል ዘለና ዌል እቲ ሲቹዌሽን ግን ኣብ ባይታ እውን ይቕየር ስለ ዘሎ ይፀገም ሓደ ካብቲ ንእስራኤል ሕማም ርእሲ ኮይኑዋ ዘሎ ኣብ ውሽጢ ፖለቲካ ናይ ኣሜሪካ እዚ ባሻ እዚ እዩ of a week. I mean, the election, the candidates you endorsed won down the line, and you knocked off two Democratic incumbent members of Congress. Is this like a unique moment in New York, or is this the beginning of a national movement? I think we are seeing a hunger that is not just felt by New Yorkers, but frankly by Americans from coast to coast for a new kind of politics, one that puts working people at the heart of it. And I think for far too long, what we as a party have been able to say to New Yorkers who are struggling is simply to explain why they're struggling, not actually offer them a vision for. ትሪእዎ ዘለኹም ዞራን መምዳኒ ሜየር ናይ ኒውዮርክ እዩ ምግናነ የድልን እዩ ምናልባት ኣብ ኣሜሪካ ስለዘይተወለደ ፕሬዚደንት ናይ ኣሜሪካ ክኸውን ዝኽእል ኣይኮነን ይብሉ ምክንያቱ ኣብ ኡጋንዳ እዩ ተወሊዱ ኣሜሪካ ፕሬዚደንት ክትከውን ድማ ኣብ ኣሜሪካ ክትውለድ ኣለካ መስለኒ ንሳ እንተደይ ዓንቂፋቶ the next president ናይ ኣሜሪካ ክኸውን ዝኽእል ሰብ እዩ ፕሬዚደንት እንተደይ ኮይኑ ኸ the biggest king maker እዩ ክኸውን እዚ ዓበየ ኣብ ፖለቲካ ብድሕሪ መጋረጃ ዓብ ተራ ክፃወት ዝኽእል ሰብ እዩ because he understands social media far beyond anyone ብውሕድ ገንዘብ ብውሕድ ቴክኖሎጂ ዝለዓለ ፅልዋ ክፈጥር ዝኽእል ፖለቲከኛ እዩ አሚን ከምዚ ዓይነት ናይዚ ሶሻል ሚዲያ ሳቢ ፖለቲከኛ የለን ልዕሊ ኩሉ ሃምብል እዩ ትሑት እዩ ምስ ሰብ ኮኔክትድ ክኸውን ዝኽእል እዩ and very smart ሓደ 6-7 ቋንቋ ይዛረብ ኣስላማ እዩ ስፓኒሽ ከም ድሌቱ ይዛረብ ዓረቢ ይዛረብ ቋንቋ ናይ ቃዛ ኩነታት ፅቡቕ መርገፂ ሒዙ ዘሎ ኣብ ጎኒ ህዝቢ ቃዛ እዩ ናይ ይሁዳውያን ኣይሁድን እስራኤልን ፈላልዩ ዝርኢ እዩ እቶም ኣይሁድ ኣብ ኒውዮርክ ዘሎ ዓብ ክብሪ ኣለዎ ደገፍቲ እውን ኣለዉ ካብኦም ንእስራኤልን ነተንያሁን ዕንደራናቱን ግን ይቃወም እዚ እውን ሓደ ዓብይ ፀጋ ይኮኖም ሓደ ንኦባማ ኣብ ስልጣን ዘምፅኦ ክትፈልጡ ዘለኩም ንኩናት ናይ ኢራቅ ስለዘይደገፈ እዩ ኣብቲ መጀመርያ ኩሉ ሰብ ይነቕፈ ነይሩ ግን ዳሕራይ 2034 ኩሉ ሰብ ይነቕፈ ነይሩ 2008 ግን ኩናት ናይ ኢራቅ ዲዛስተር ምዃኑ ምስ ተፈልጠ ሂሮ ኮይኑ ስለዚ ናይ ቃዛ ኩነታት ካብ መጀመሪኡ ተቃዊሙ ብኡ ተቃዊሙ ናይ እስራኤል ምድጋፍ እስራኤል ዘይ ምድጋፍ ገበን ኣብ ዝነበረሉ ዝበስል ኣብ ፖለቲካ ናይ ኣሜሪካ ተወዳዲሩ ስለተዓወተ ንእስራኤል ምቋም ኣብ ፖለቲካ ክዕውተካ ዝኽእል ምዃኑ ፕሩፍ ዝገበረ ሰብ ስለ ዝኾነ እዚ ዞራን መምዳኒ ነቶም ሪፐብሊካንን ንእስራኤልን ሕማም ርእሲ ናቶም እዚ እዩ ወረካብ ሕማም ርእሲ ናብ ሕማም ልቢ ገፁ ገሊኦም ካንሰር ይብልዎ ኣለዉ ገሊኦም ገለ ይብልዎ ኣለዉ ምክንያቱ ክቋፀርዎ ዘይከኣሉ ፀገም እዩ ብልሒ ኣለዎ ምስ ሰብ ኮኔክትድ ክኸውን ዝኽእል እዩ ኣብ ኒውዮርክ ማለት ድማ ዓብይ ፅልዋ ዘለዎ ስተይቲ እዩ ዘሎ ዘገርም ድማ ኣብ ኒውዮርክ እቶም ዝበፅሑ ኣይሁዳዊ እዮም ዝቕመጡ ይድግፍዎኻ ስለ ዘለዎ እቶም ገለ ኣይሁድ ስለዚ እስራኤል ዝገብርዎ ጠፊዎም ኣለ ብሰንኪ ዝሰብ ሕጂ እንታይ ይብላ ኣሎ ኣብ ኒውዮርክ ጥራይ ኣይኮነን ክኸውን እዚ ኢልዎ ኣብ ሙሉእ ኣሜሪካ እዩ ህዝቢ ኣሜሪካ ፖለቲከኛታት ናቱ ከም ዘየርብሕዎ ተረዲእዎ እዩ ዘዝሰደድዎ ዘዝመረፅዎ ፖለቲከኛ ንኣጀንዳ ናይ ኣሜሪካውያን ኣይሰርሕን ኢልዎ እዚ ነቲ መብፃዕ ዝኣተዎ ከተግብሮ ክኢሉ እዩ ገዛ ክራይ ጠጠው ከብለልኩም እየ ከምዘይውስኽ ክገብረ ኢልዎም ነይሩ ገይርዎ ኣሎ ብዙሕ ኢኒሽቲቭስ ነቶም ቻይልድ ኬር ቆልዑ ዝውዕልሉ ቦታ ክፈጥር ኢልዎ ፈጢሩ ኣሎ
ስለዚህ ነቲ ዝገብሮ መብፃዕታት ክገብሮ ዝኽእል እዩ ምክንያቱ ኣብ ካልእ ዓለም ዘሎ ነገራት እዩ ዘየሊ ነገር ኣይኮነን ዝገብር ዘሎ ኣብ ኣሜሪካ ግን መሳኪን ኣብ ኣሜሪካ ዘለኹም ትሕዝኑን እኮ እዮም ኣብ ስልጡን ዓለምና ነበርኩም ኣብ ድኻ ሃገር ከም ትነብሩ ዘለኹም እዩ ምክንያቱ ኩሉ ብስሬኻ እቲ መንግስቲ ካባኻ መዓት ታክስ ካብ ስዊስ ንላዕሊ ታክስ ኹም እዮም ትኸፍሉ ግን ንሕና ታክስ ክንከፍል ከለና ኣባና እዩ ዝምለስ ኩሉ እቲ ገንዘብ ብጀካ ውሑድ ንኣፍሪካ ዶ ንገለዶ ገለዶ ዝሕግዝዎ እንተደይ ኮይኑ እሙሉ እቲ ገንዘብ ናብዚ ሃገር እዩ ዝምለስ ኢንቨስት ባክ ጽርግያታት ናቶም ይስራሕ ቤት ትምህርታት ተኸይትካ ትሪኦ ሕክምናታት ተኸይትካ ስቴት ኦፍ ዲ አርት ቴክኖሎጂ ኢንፍራስትራክቸር ፐርፌክት ራን ዝገብር ኢኻ ትርኢ ስለዚ እንታይ ማለት ገንዘብ ከፊልካ ታክስ ከፊልካ ናብ ሃገርካ ናብ ህዝብኻ ናብ ህይወትካ ዝምለስ ኮይኑ እኮ ጽቡቕ እዩ ፀገም ኣብ ኣሜሪካ ከም ሕሱም ታክስ ትኸፍል 5 ሳንቲም ዘይምለሰካ ወወሲዶም ናብ ኢራን ወወሲዶም ናብ ዩክሬን ወወሲዶም ናብ ንቻይና ንምቕርቃር ንገለ ንምቕርቃር ነዚ ምግባር ሬጂም ቼንጅ ቬኔዙዌላ ብላብላ እናተባህለ ደይውዳእ ኩናት ነዚ ኩናት ጌርካ እኮ ፀጋታት ተምፅእ ተትኾን እኮ ፅቡቅ እዩ እቲ ረብሓ ብምሉእ ንኮርፖሬሽንስ እቲ ክሳራ ብምሉእ ድማ ህዝቢ ታክስ ፔየር ዝኸፍሎ እንድሕር ኮይኑ እቲ ህዝቢ በዚ ክሕጎስ ኣይከልኒ ስለዚ ዞራ መምዳኒ መምፅኡ ጥራይ ዘይኮነስ ደድሕሪኡ ዝስዕቡ ዘለዉ ይመፁ ኣለው ባይ ዘ ወይ ሓንቲ ኢትዮጵያዊት መበቆል ዘለዋ ትግራዋይት ከይትኾነት ኣይተርምና ሜላት ኪሮስ ትበሃል እውን ደጋፊት ናቱ ኣብ ኮሎራዶ ዴቨር ዝበሃል ከተማ ለንቀነ ክትወዳደር እያ ሽማይት ንሓንቲ ዓባይ ናይ ዓመታት ኣብ ፖለቲካ ናይ ኣሜሪካ ዝነበረት ዴሞክራት ቻለንጅ ትገብራላ if she wins then I think እቶም ዓበይቲ ፖለቲከኛታት እንታይ ገይረዮ ኣለኹ ኣብ ስእልታት ኣብ ታሕቲ ተሪእኹሞም ብፀጋም ገይረዮም ዘለኹ ነተንያሁ ትራምፕ እቶም ክልተ ገይረዮም ዘለኹ ዴሞክራት እዮም ቻክ ሹመር ናንሲ ፔሎሲ ግን ሓደ ፓርቲ ስለ ዝኾኑ ምስ ዶናልድ ትራምፕ እዮም ሶም ገይረዮም ዘለኹ ስለዚ እቲ ኦፖዚሽን ጠቕላላ አንጻር ክልቲኦም ፓርትታት ዝሰርሕ ዘሎ ኢና ንርኢ ዘለና ዞራን ማምዳኒ is the leader of that opposition and the media is going completely nuts አንጻር ዞራን ማምዳኒ ዝግበር ዘሎ ናዕብን ኣሜሪካ ሶሻሊስት ኮይና ኮሚኒዝም መፂና ተወሪድና ተበላዕና ተታሓዝና ተወሰድና Well, things are changing. How to make life better. And these candidates, Brad, Daria Lisa, Claire, they ran campaigns that spoke to working people and that said life in the nation's most expensive city need not be this way any longer. And I can't wait to have them as partners in DC in that work. So do you see yourself endorsing candidates outside of New York or? For now, my focus is on ካብ ኒውዮርክ ናብ ምሉእ ኣሜሪካ ክኸይድ ከም ዝኽእል እዩ ዝንገር ዘሎ ኢንዶርስ ክገብር ከሎ ንክስቶ ሓግዝዎ ጥራይ ኣይኮነን ዝብል ናይ ብሓቂ እቶም ሶሻል ሚድያ ኦዲየንስ ናቱ ኮኔክትድ እዮም ምስ ህዝቢ ኮኔክትድ ዝኾነ ስለዝኾነ ነቲ ሰብ ኣብ ጎኑ ኮይኑ ዳርጋ ንሱ ዝኣዘዞም ሰባት ኣብዚ ናይ ኒውዮርክ ዝተገበረ ምርጫ ብሩይ ተራእዩ ዞራን መምዳኒ ያላ ምረፅዎ ስለ ዝበሎም ኣይፈልጦን እዩ ነይረ ነዛ ሰብ እዚኣ ግን ዞራን መምዳኒ ስለ ዝበለኒ እየ ዝመርፃ ዘለኹ ኢሎም ዝመርፁ ሰባት ነይሮም he has developed this level of credibility እስራኤልን ጭፍራናቶምን ኮንሰርቫቲቭስን ኩላቶም ድማ ንዑ ሰይጣን ንክገብሩ ዘይተጠቀሙሉ ኣብነት የለን that is not working it's not working ዕድል ዝበሃል ሂቦም የለን ስለዚ ንሽተይ ኢኻ ወዲ ኣብዚ ቀረባ ወዲ 35 ዓመት ክኸውን እዩ ኣሚን ዕድመ ናቱ ንፕሬዚደንትነት የፍቅደሉ ይነበረ so he has a very long life ኣብ ፖለቲካ ማለት እዩ ካብ እስራኤልን ካብ ገንዘቦምን ርሒቁ ክኸይድ ተኽኢሉ ድማ ብዙሕ ገይማት እዩ ዝግበር ዘሎ አንጻሩ ኤክስፖ ኣብ መፃወድያ ክእትውዎ but he knows that ንዑ ፈሊጢ ኣብ ክስጣ መፅኡ ዘሎ ጥንቃቐ ኣለዎ ዝኾነ ይኹን ሽግር ጌጋን ተፈፂሙ ንዑ አንጻሩ ክጥቀምሉ ክፍትኑ እዮም ክሳብ ሕጂ ነቲ ዝኸበደ ዓቐበት ስለ ዝሰገሮ ሕጂ እቲ ናቱ ደገፋት ናኸደ ይኸይድ ኣብ ድሕሪት ብዛዕባ እስራኤል ዝበሎ ጥራይ ከስማዓኩም ምኽንውድእ We've seen anti-Semitism rise in this city. We've seen the fact is a politics of conscience, a politics of clarity, a politics of conviction. And to follow international law, to believe in the humanity of all people, language that's typically used. More than 1,000. You and I know that we're clear that they were tired of tens of billions of dollars ceasefire. That's the language that's typically used. Is a politics of believe in the humanity. Socialists of America now says they no longer favor a two-state solution. Is that the way you see it as well? The idea of two states, Palestinian, Jewish states side by side living in peace? The way I see it is equal rights for all people. And I think that that's the truth for Israel. It's the truth for any country in the world. And frankly, as we're coming up close to the 250th anniversary of our nation, one of the things that makes me proudest to be an American is the belief that equal rights are at the bedrock of our notion of what it means to be an American. And the idea ሕጂ እንተሪኹማ ኣብ እስራኤል ኣይሁዳውያን ዝዕብልልዎ ሃገር ክህሉ ኣይፍቅድን እዩ ኣይድግፍን እዩ እዚኣ ከባድ ሓጢኣት እያ ንእስራኤላውያን ሓደ ዓሌት ሓደ ሃይማኖት ልዕሊ ካልእ ክኸውን የብሉን እስራኤል እንተኮይና ኩላቶም ህዝቢ ልክዕ ከምዛ ኣሜሪካ ኩልና ሓደ ዓይነት መሰልሲ ዘለና ብሕጊ ብቕዋምናትና ከምኡ ሕጊ ምዘልዋ እያ ንክትግፋ ዝኽእል ሓደ ብርእሲ ሓደ ግን ኣየፍቅድን እየ ኣብ እስራኤል ይኹን ኣብ ስዑድያ ይኹን ኣብ ካሊእ ኢሉ እዩ ዝዛረባ ነዚኣ ኢሉ ክዕወት ምኻሉ ጥራይ ንእስራኤላውያን ምርዲ እዩ
ምክንያቱ እስራኤል ጂዊሽ ስቴት ዲያ ገለ መለና በሉ ፕሮፓጋንዳ ዝገብርዎ ዝነበሩ አንጻሩ ጎስጉስ ዝተዓወተ You have a Jewish state. Israel is a Jewish state. That's in the charter. That's the way it is now. Do you support that? I've said time and again that I support the state of Israel as a state with equal rights. I believe that any state that As a Jewish state is the question. I think any state that privileges one religion over the other is one that I can't tell you I support, whether it be Israel or... Exactly. ስለዚህ አይሁዳውያን ልዕልና ዘለዎም ቶም ካልኦት ድማ ባሮት ዝኾኑ ለሃገር ፖለቲካ ኣነ ይድግፍኒ ዝብሎ ዘሎ እዚኣ ድማ ንእስራኤል ብግልፂ ንሕና ናትና አይሁዳዊት ሃገር እያ ቶም ዓረብን ፈለስጢምን ኩላቶም ኣቡ ሰከንድ ክላስ እዮም ክኾኑ ዘለዎም ዝብል ኣተሓሳስባ ኣይድግፎን እየ ዝብል ዘሎ ኣብ ኒውዮርክ ኮይኑ ዓብ ፖለቲካ ውፅልዋ ዘለዎ ሰብ ከምዚ ክብል ምኻሉ እሞ ምዕዋቱ ዓበይቲ ቢልዮነራት ከይደግፍዎ ምዕዋቱ ካልኦት ንኣሽቱ ድማ ከምኡ መፂኦም ብልሒ ዘለዎም ተገዳስነት ዘለዎም ንቕሓት ዘለዎም ይዕወቱ ምህላዎም ነቶም ብድሕሪ መጋረጃ ነቲ ሃገር ብገንዘቦም ዝዝውርዋ ዝነበሩ መርድእ ኮይኖም ኣሎ ምክንያቱ ገንዘብ ከም ቀደሙ ይሰርሓሎም የለን እቲ ገንዘብ ከም ድሌቶም ዝፃወትሉ ዝነበሩ ፖለቲካ ይሰርሕ የለን ሰብ ስለዝሰልቸዎ በቲ ገንዘቦም እቲ ገንዘብ ሂቡኻን እዮም ኮይኑ ንክትመርፅ ሂቡኻን እዮም ማኒፕሌት ክገብሩካ ጥራዮም ዝጥቀምሉ ስለዚ ኣብ ቴሌቭዥን ገለመለ ንኣብነት ንዞራ መምዳኒ ሰይጣን እዩ ሕማቕ ይርጉም ኢሎም ሕማቕ ንኽትርኢ ብቴሌቭዥናት ናቶም ገይሮም እዮም ዘሪኡካ እምበር ገንዘብ ንዓኻ እንተዝቡካ እኳ ካብ ናብኻማን ዋላ እንረብሓኻ ኢልካ ነዚ ምጓሓፍካዮ ግን ናባኻ ዝመፅእ ገንዘብ የለን ካብ ፀጋማይ ጅቦም ናብ የመናይ ጅቦም እዮም ዘሰጋግርዎ ካብ ናይ ግሊ ሃብቶም ናብቲ ኮርፖሬሽንስ ናቶም የሰጋግርዎ ደን ካብኡ ድማ ዲቪደንድ ኮይኑ ናቦም ይምለስ ቡጌሮም ድማ ነቲ ፖለቲካ ይቋፃፅርዎ ነይሮም ሕጂ ግን ይሰርሕ የለን ዘገርም ኩነታት ኢና ንርኢ ዘለና ይቕፅል ድማ እቲ ኩነታት እቲ ፀወታ ይቕፅል እቲ መስርሕ ይቕፅል እቲ ኩናት ድማ ተፀላእነት ናቱ ይቕፅል here with 45% disapproving. The cost of war putting new strain on the administration here in Washington. Military actions. ከምዚ ትሪእዎ ዘለኹም approve or disapprove of the US military action taken against Iran this year. ኣብዚ ዓመት እዚ ናይ ፎክስ ሚድያ ዝገበርዎ ኣነ ፀብፃብ ኢኹም ትሪኡ ዘለኹም 54% እዚ ጃጓቢሎም እዮም ዝነግርዎ እምበር ልዕሊ 60% ዝበሃል ግን ኣብ ዶናልድ ትራምፕ ኣብ ኢራን ዝገብሮ ዘሎ ኩናት 54% ህዝቢ ኣሜሪካ approve or disapprove okay ZG ሓደ Reagan Institute summary survey ዝብልዎ ዘሎ ዝበዝሑ ሲ ነቲ ኩናት ይድግፍዎ እዮም ዝብሉ ዘሎ I'm not sure ምክንያቱ እዚ ናይ ፎክስ ሪፖርት ስለ ዝኾነ ንዶናልድ ትራምፕ ዘሐጉሶ ነገር ክኸውን ዋላ እውን እንተኾነ እቲ ዝዓበየ ናቱ ቤዚክ ክኸውን ዝኽእል ግን 54 ጥራይ ምዃኑ እውን ቀሊል ኣይኮነን ማለት እቲ ኩናት ኣብ ሓድሽ ንእሽተይ ገፅ እዩ ዘሎ 3 ወርሒ ገለ ገይሩ ዘሎ ኣብቲ ቅድሚሲ 80 ሚታዊ 70 ሚታዊ እዮም ዝድግፍዎ ነይሮም ነቲ ካልእ ኩናት ምስ ግዜ ግን ዓመታት ክገብር ዝጀመረ ናብ ሓደ ዝኸይድ እዚ ኩናት እዚ ግን ካብ መጀመሪኡ ዓብ ደገፍ ከም ዘይነበሮ እዮም ዝነግሩ again when it comes to Donald Trump's statistics እዚ ብዙሕ ግዜ ኣሉታዊ ፀገም ከም ዘለዎ እምበር ደገፍ ብዙሕ ከም ዘይብሉ እዩ ዝንገር ግን they are just giving him something as tkunatsi nikqotslo zedliyo xabareetatat yibwalo yam. The Senate recessed on Wednesday for 2 weeks, which means this is once again back in limbo. Shannon. ብሓፈሻ እቲ ኩናትን ወረ ኩናትን ኢራናውያን ነዚ ኩሉ ፖለቲካዊ ነውፂ ኣብ ኣሜሪካ ዝካየድ ዘሎ ይከታተልዎ ስለ ዘለዉ ክጥቀሙሉ እዮም ካሶ to do with during the ceasefire, which means that probably if the costs go too high, the U.S. would stop doing so. But nobody knows if the U.S. would go for a miscalculation about Iran's threshold of tolerance or not, because this is going to be the United States, that will make the decision, the final decision, if they want to escalate the situation and go on with this plan of, taking ships out without ከም ትሪእዎ ዘለኹም ኣሜሪካ ነቲ ኩነታት ብሓይሊ ክትፈትሖ እያ ትፍትን ዘላ እዩ ዝብል ዘሎ ኢራን ድማ ነቲ ኩነታት ካብ ቁፅፅራ ወፃኢ ንሳ ዘይትቋፀሮ ንሳ ዘይተኣልዮ ንሳ ዘይትሕዞ መፍትሒ ክህሉ ድሌት የብላን ስለዚ ተገራጫዊ ኣካይዳ ንርኢ ስለ ዘለና እዚ ኣብ ገለ ፖይንት ናብ ካልእ ዘይተደልየ ተፃብኦን ባእስን ክወስዶም ከም ዝኽእል ክግምቶ ትኽእል ነገር ይብላ ኣሎ ክልቲኦም ነናቶም ረብሓታት ንምዕዛዝ ይጎዩ ኣለዉ ኣብ ጣውላ ተዘራሪቦም ተረዳድዮም ከይከዱ ድማ ሓደግ በብሽጣሩ ነቲ ዝደልዮ ነገር ክፍፅም ይደሊ ኣሎ ምክንያት ድማ እቲ MOU ተረዳድዮም መስመር ንግዲ ተኸፊቱ እገዳ ተላዒሉ እናተዘራረቡ ነቲ ሽግር ክፈትሕዎ ሰብ ተስፋ ዝገበሮ ኣብ ምትንኳላት እዮም ስለ ዘለዉ እቲ ተንኮል ድማ ተንኮል ስለ ዝወልድ ካልእ ዘይተደለየ ሽግር ዳኣ እምበር መፍትሒ ክርከብ ከም ዘይክእል እዮም ዝነግሩ ዘለዉ ኩሉ ብኩሉ መኣዝን ጠሚትካ እንታይ ኣብ ምንታይ ካ ትበፅሕ
እዚ ፀገም እዚ ብቐሊሉ ክፍታሕ ዝኽእል ፀገም ከም ዘይኮነን ብቐሊሉ ንከይፍታሕ ድማ ብዙሕ ፍንጅታት ስለ ዘለዎ እቲ ዝግበር ዘሎ ኣካይዳ ሓደ ክንረብሑ ሓደ በቋራጭ ድሌታቱ ንኸስምር ስለ ዝፍትን ዘሎ yeah I mean it's going to be a very very difficult ነዚ ኩነታት እዚ ቅልጥፍ ኢሉ መፍትሒ ክረኽበሉ ዝኽእል ሓይሊ ክህሉ ይኮነን and ንሕና ድማ ንኹሉና ተከታተልና ናባኹም ነምፅኦ ኣለና very very delicate ዝኾነ ፖለቲካዊ ኣካይዳ ኢና ንርኢ ዘለና ዝተጠናነገ ምትንኻል ዝበዝሖ ሽርሕን ጉርሕን ዝመልኦ ኢራን መፍትሒ ደልዩ ኣለዎ ግን እቲ መፍትሒ ዝደልይዎ ድማ ነኺስካ ከይድካ ጥራይ እምበር በቋራጭ ክበፅሕ ዝኽእል ከም ዘይኮነ ነኺሶም ተኸይዶም ድማ ፅቡቕ ለውጢ ክረኽብሉ ዝኽእሉ ኮይኑ ይስምዖም ኣሎ ኣብ መወዳእታ መን እዩ ክዕወት ካብዚ ጉዳይ እዚ ሓቢርና ክንሪኦ ኢና ንሕና ድማ all the way ምሳኻትኩም ኣለና ዝበለፀ ሓበሬታ ናባኹም ከነምፅእ ክንፍተና ላይክ እናገበርኩም ሰፖርት እናገበርኩም ክትቅፅሉ ድማ ኩሉ ግዜ ነተሓሳስብ ነቲ ኩሉ ስራሕና ኣኽብሮት ኣለኩም ላይክ ግበሩ ደግፉ ኢኹም እቲ ቻነል ነዳዲ ናቱ ካብ ደገፍኩም ስለ ዝኾነ እናበልኩ ኣብዚ ክውድእ ኣብ ዝቕፅል ድማ ንዞባና ዝምልከት ክንርኢና ይቐኒየልና ክሳብ ሽዑ